ፍትዋት ህፃናት ከም መቐፀልታ እቲ ብዛዕባ እንስሳታት ካብ ዝተፈላለየ ጽሑፋት ብምውካስ ዘቕርበልኩም ዘለኹ ንሎሚ ኸዓ ብዛዕባ ሰገን በአኒሜሽን ዝተሰነየ ቪድዮ የቕርበልኩም ኣለኹ። ሰናይ ምክትታል። ኣብ ዓለም ክሳብ 8600 ዝኾና ዓሌታት ኣዕዋፍ ኣለዋ። ካብዘን ኩላተን ኣዕዋፍ ዝዓበየት ሰገን ትበሃል። ገምጋም ቁመት ናይ ሰገን 2.1 ሜትር ኮይኑ ክሳብ 135 ኪሎግራም ክትምዘን ትኽእል። ቀንዲ መግቢ ናይ ሰገን ሳዕርን ኣቕፅልትን ኮይኑ ንኣሽቱ ሓሳኹን ጠበቕን እውን ትምገብ እያ። ከም በዓል ኣንበሳ፣ ነብርን ዝብእን ካብቶም ቀንዲ ንሰገን ዝሃንዱ እንስሳታት ኮይኖም ደቂ ሰባት ከዓ ነቲ ናታተን ክንቲት ደልዮም ስለ ዝሃድንወን ኣብ ምጽናት ዝርከባ እንስሳታት እየን። ሓንቲ ሰገን ክሳብ 70 ኪሎ ሜትር ወይ ከዓ 45 ማይል ኣብ ሓደ ሰዓት ክትጎይ ትኽእል። ሰገን ክሳብ 40 ዓመት ብህይወት ክትጸንሕ ትኽእል። ንሰገን ካብ ኩለን ዓሌታት ኣዕዋፍ ፍሉይ ዝገብራ ኣብ እግራ 2 ኣጻብዕቲ ጥራይ ምህላው እዩ። እዚ ከዓ ብፍጥነት ክትጎይ ይሕግዛ። ሰገን ክትከላኸል ኢላ ብእግራ ሃሪማ ንሰብ ይኹን ንኣንበሳ ክትቀትል ትኽእል እያ። ሰገን ነዊሕ ክሳድ ስለ ዘለዋ ከጥቅዕዋ ዝመፁ እንስሳታት ካብ ርሑቕ ከለዉ እያ ክትሪኦም እትኽእል። እዚ ድማ ነብሳ ክትከላኸል ይሕግዛ። እዚ ነዊሕ ክሳድ ማይ ብቐሊሉ ከይትሰቲ ስለ ዘሸግራ ኣብቲ ትበልዖ ኣቝፅልቲ እያ ዝያዳ እትምርኮስ ማለት ማይ ካብ ትሕዝቶ ናይቲ ትበልዖ ኣቝፅልቲ ትረክብ። የዒንቲ ናይ ሰገን ካብ ኩለን ኣዕዋፍ ዝዓበየ ኮይኑ ርሑቕ ንዘሎ ነገራት ብቐሊሉ ንኽትርኢ ይሕግዛ። ክንፊ ናይ ሰገን ንኽትነፍር ኣይሕግዛን እዩ። እንተኾነ ኣብ ግዜ ዛሕሊ ከማሙቓ ይኽእል። ንደቃ ክትሽፍን እውን ይሕግዛ እዩ። እንቋቑሖ ናይ ሰገን ጻዕዳ ዘንጸባርቕ ኮይኑ ካብ ናይ ኩለን ኣዕዋፍ ዝዓበየ እዩ። ሰገን ኣብ ብዙሕ ናይ ዓለም ክፋል ናይ ሕርሻ እንስሳ ክትከውን ሰባት ኣለማሚዶማ እዮም። ሰባት ከዓ ነቲ ስጋኣ ከም ምግቢ ይጥቀሙሉ፣ ነቲ ናታ ክንቲት ከዓ ከም መጸባበቒ ይጥቀሙሉ። ሰገን ካብ ጸላእታ መታን ክትከላኸል ርእሳ ኣብ ሓመድ ውሽጢ ትቐብሮ እያ ዝብል ኣዘራርባ ኣሎ። እዚ ግን ሓቂ ኣይኮነን። ፍትዋት ህፃናት ካልእ ተመሳሳሊ ትሕዝቶ ዘለዎ መሃሪ ቪድዮ ክሳዕ ዘቕርበልኩም ሰናይ ቅነ ኣብ ትምህርትኩም ድማ ዓወትን ኣሳልጦን ይምነየልኩም።